እንታይ ዝርኢ ድማ ሓደ ኣሎ፣ ወዲ ሰውራ ዝብሎ ኣብቲ ፌስቡክ ፔጁ ናይ ወዲ ተጋዳላይ ቤት ትምህርቲ ሰውራ ዓብዩ፣ በቃ ከመይ ዓዲ ክንምለስ ከም ዘለና፣ እዚ ገድሊ ናይ በይኑ፣ እዚ ኩሉ ተጋዳላይ፣ እዚ ኩሉ ገለ መለ፣ እዚ በቃ ከዳዕ እዩ፣ እሱ ፈታዊ ናይዛ ሃገር ወይ ናይዛ ኤርትራ ትበሃል እዩ ገለ እዩ። ኣነ እንታይ ክብሎ ነዚ ወዲ ሰውራ ሕጂ ምምላስ፣ ኩሉ ሰብ ክምለስ ከም ዘለዎ ዓዱ፣ እዚ ምስዳድ ብሽርሒ ኣሜሪካ ድዩ ኣውሮጳ ከም ዘጻና ዘላ ግን፣ ሓደ ክነግረኩም። ኣብ ኣውሮጳ በጀካ ኢሳያስ፣ ማንኪ ድዮም ገለቶም ላዕለዎት ተወሰኑ ሓለፍቲ፣ ደቁ ዘየህደመ ናይ ህግደፍ ሓላፊ የለን ሕጂ። ብፍላይ እቲኦም ኣስላም ብምሉኦም ደቆም ኣውሮጳ እዮም። ዋላ እዞም ኣውሮጳ ዝኾነ ኣምባሳደር ድዩ ቆንስል ድዩ ኮይኑ ሒዙ ደቁ ሰበይቱ ይወፅእ ብስራሕ፣ ደቁ ሒዙ ወፂኡ ዝምለስ የለን። ቪላ ስለ ዘለዎም ሰብ ዝምለሱ እምበር ደቆም ሰበይቶም ኣውሮጳ ገዲፎም እዮም ዝምለሱ። ኩሎም እዞም ኣውሮጳ ዘለዉ ሓደ ብሓደ ክዛረቡ ደቆም ሰበይቶም ዕቑባ ሓቲተን ኣውሮጳ እየን ዝነብራ። ሕጂ ኩሎም እቶም ህግደፍሲ የለዉ። ንባዕሉ ሃዲሙ ኣብ ኣሜሪካ ኮይኑ ሰብ ዘይምለስ ዓዱ ንፀ እንታይ ኣብ ቀይሕ ባሕሪ ኮይኑ ማኪና ሒዙ ዘይኮነ ወዲ ሰውራ ክሳ ከርኢ ክሳይ ዝገብር ዘሎ። እንተ ወዲ ሰውራ ናይ ብሓቂ ከምኡ ኮይኑ ንምንታይ ዘይከይድ? ብጋሽ ባርካ ከይዱ ኣገልግሎት ዘይገብር? ንምንታይ ባርያ ዘይኮን ከምቶም ባርያ ኮይኖም ዘለዉ ናይ ቀቢላን እንዳን፣ ገዛን ማይ ፅሩይ ክኩዕቱ ንዑ ክሕክሙ ዝጠፍኡ ዘለዉ ትግርኛስ፣ እዚ ወዲ ሰውራ ዝበሃል ከፈራዕራዕ ዝብል ኣብ ኣሜሪካ ኮይኑ እንተ ህግደፍ ፍቕሪ ኣለዎ፣ እንተ ናይ ትሽዓተ ብሄራት ፍቕሪ ኣለዎ፣ ናይ ኩናማ፣ ናይ ራሻይዳ፣ ናይ ቤጃ ፍቕሪ ኣለዎ። ንምንታይ ወይ ናይ ሳወት ኣለዎ ዘይከይድ ኣብኡ? ከይዱ ንዖም እምኒ ዘይስከመሎም። ካብ ኣብ ኣውሮጳ ኣሜሪካ ኮይኑ ትሽዓተ ብሄራት ከምዚ ከምዚ እንታይ ኣብለካ ወዲ ሰውራ እሰምዖ እዩ። ምክንያቱ ሓደ ግዜ ይፍክረለይ ነይሩ ንዓይ ኣብ ዩቱብ። ወዲ ሰውራ እንተ ናይ ብሓቂ ፍቕሪ ኣለካ እንተ ገለ ኣለካ ቅድም ንቐዳድም ንኩሎም ነዞም ዲፕሎማት ኢዶም ገዲፎም ዋላ ነዞም ኩሎም ናይ ህግደፍ ሓለፍቲ እዚኦም ዝሃድሙ ዘለዉ ደቂ ጀነራላት እዮም፣ ደቂ ኮሎኔላት እዮም። ብምሎም ባሕሪ ጥሕሉ ዘለዉ ደቂ ስዉኣት እዮም፣ ደቂ ተጋደልቲ እዮም። ከምዚ ሕጂ እዚኦም ደቂ ተጋደልቲ ዓዶም ጸሊኦም መሬቶም ጸሊኦም እዮም ዝሃድሙ ዘለዉ ወይ ጥዒሞም ኣውሮጳ ናይ ኣውሮጳ ናብራ ኮይኑስ ወይ ኣሜሪካ ወይ ኣውሮጳ ንዓ ኢሉ ካሬመለ ስለ ዘርኣዮ ሃዲሙ ኢልካ እቲ ንዕቐት ኣብቲ ህዝቢ ዘለካ እንድዒ። ሕጂ ፍቕሪ ኣደኖ ፍቕሪ ናይ ራሻይዳ ድዩ ፍቕሪ ናይ ኩናማ ድዩ ናይ እንታይ ዘለካ ሃፍ ኖ ኣይድያ ወይ ናይ ኤርትራ ዝብል እቲ ኤርትራ ዝበሃል ኣይድያ ወላ ሓንቲ ሎማዓንቲ ስለ ንዛረበሉ ግደፎ። ግን እንተለዉ ወዲ ኣስመራ ድዩ ወይ እዞም ናይ ህግደፍ ኣለዉ ናይ ህግደፍ ናይ ኢሳያስ ቅድሚ 30 ዓመት 20 ዓመት ነበረ ስእሉ ዋላ ነዚ ሕጂ ናይ ሕጂ ናይ ኢሳያስ ስእሉ ክርእይዎ ዘይደልዩ በቃ ኢሳያስ ከም ክስታይ ዘሎ ግን ሕጂ የለን። እቲ ቃለ መጠይቁ ረእይዎ ገለ ረእይዎ እንተ ወዲ ሰውራኻ ወይ እዚኦም ከም ወዲ ሰውራኻ እንተ ፍቕሪ ናይ ህግደፍ ኣለዎም ወይ ናይዘን ትሽዓተ ብሄራት ኣለዎም ይኺዱ ከይዶም እንታይ ግበሩ ኣብቲ ባራዩ ይኹኑ እምኒ ይሰከሙ፣ በቃ ብዘይ ደሞዝ ይስርሑ፣ ከርተት ይበሉ እሞ ሽዕኡ እንታይ ኣርእየና እዩ በቃ ዓዲ ትህነፅ ድያ ዘላ ወይ ሰብ ይህነፅ ድዩ ዘሎ እዚ ወዲ ሰውራ ከርእየልና እንተዘይኮይኑ ግን፣ ኣነ ርዳእኒ ብዙሓት ኣለዉ ኣብ ሜዳ ዝዓበዩ ቆልዑ መንነት የብሎምን። ናቶም መንነት ትሽዓተ ብሄራት እዩ። ኣባሓጎም ኣይፈልጡ፣ ዓዶም ኣይፈልጡ፣ ገለ ይፈልጡ። እዚ ወዲ ሰውራ ከዓ ሓደ ካብኦም እዩ። ኣባሓጉ ይፈልጥኒ እዩ፣ ዓባይ ይፈልጥኒ፣ ሓወቦ ዝበሃል የብሉ፣ ሓትኖ ዝበሃል የብሉ። እንታይ ንዑ በቃ እታ ህግደፍ እታ ናይ ሜዳ ዝኾነ ካልእ መበቆል የብሉን። እታ ትሽዓተ ብሄራት ዝመሃርዎ ንሳ እያ መንነቱ። ብኣ ከዓ እንታይ ኮይኑ ጠፊኡ ከዓ እንታይ ሕጂ ወዲ ሰውራ እንተ ክመኽረካ ደቂ ሓወቦኻ ኣለዉ፣ ደቂ ዓድኻ ኣለዉ፣ ኣዝማድካ ኣለዉ፣ ሓትነታትካ ኣለዉ፣ ኣሞታት ኣለዉኻ ትግርኛኻ ንዕኦም ድለዮሞ ንዕኦም ደሊኻ ከዓ ወዲ ዓዲ ኩስተ ዓዲ ኩስተ ትበል። እቲ ህዝባዊ ግንባር ዋላ እቲ ናይ ሜዳ ሻዕብያ መድረኽ እዩ ነይሩ እምበር መድረኽ ናይ ሓደ ናይ ትግርኛ ውድብ እዩ ነይሩ እምበር እሱ ዓዲ ኣቦኻ ዓዲ ኣዴኻ መበቆልካ ኣይኮነን። ኣባሓጎታትካ መንነት ኣለዎም፣ ታሪክ ኣለዎም። ናብኡ ከድካ ምስኡ ተራኸብ፣ ምስኡ ከዓ ተመለስ። እዚ ሰውራ እዚ ናይ ሜዳ ሰውራ ግን ክንዲ ፍረ ጣፍ ልዕሊ ሰብ ዝብፅሓካ ነገር የለን። ንስኻ ትሓልየሉ ንስኻ ተጥፍኦ እምበረይ እንታይ እቲ ሰውራ ንምንታይ ተበጊሱ እንታይ መበቆሉ ከማን ኣይትፈልጦን ኢኻ። እቲ ኣብኡ ተፈጠርካ እምበር እዚ እስኻ ዝፈጠርካዮ ሰውራ ዋላ ዝኾነ ዝፈጠሮ ሰብ የለን። እቲ ሰውራ ድዩ እቲ ቃልሲ ድዩ ናይ ትግርኛ ባህሊ ናይ ትግርኛ መንነት ናይ ትግርኛ ስርዓተ ክብርታት ናይ ግእዝ ስርዓተ ክብርታት ዝፈጠሮ እምበር ኢሳያስ ዝፈጠሮ ወይ ኣዴኻ ዝፈጠሮ ወይ ኣቦኻ ዝፈጠሮ ወይ ውልቀ ሰባት ዝፈጠርዎ ቃልሲ ኣይኮነን። እዚ ቃልሲ እዚ ናይ ዘመናት ካብ ወለዶ ናብ ወለዶ ናብ ወለዶ ዝመሓላለፍ ፀንሐ ናይ ሃገራዊ ሕቶ ቃልሲ ደኣ እምበር ናይ ውልቀ ሰባት ከምዚ እስኻ በቃ ናይ ኢሳያስ ወይ ናይ ገለ ኣይኮነን፣ ናይ ሃገር ናይ ህዝቢ እዩ። ስለዚ ወዲ ሰውራ ብኸምኡ ተሓሰብካ ሕሸካ ግን እቲ ቅልውላው መንነት ዘሎ ኣለዉ። ቅልውላው መንነት ዘለዎም ኣብቲ ሰውራ ተወሊዶም ዓብዮም ዓዶም ዘይፈልጡ ገለ ልክዕ ከምዞም ጋዛማንዳ ድዮም ቲራቮሎ ድዮም ተወሊዶም፣ ገዛማንዳን ቲራቮሎም ዓዶም ኮይኑ ዝስምዖም እዚኦም ኣለዉ። ኣብዚኦም ናይ ሰውራ ተወሊዶም ዝዓበዩ ከዓ እቲ ሰውራ ዓዶም እንዳቦኦም እንዳባሓጎኦም ኮይኑ ዝስምዖም ኣለዉ። ሕጂ እዚ ወዲ ሰውራ ከዓ ሓደ ካብኡ ናይ ብሓቂ ልክዕ ሽም እዮም ሂቦሞ ከዓ ወዲ ሰውራ ኢሎሞ፣ እታ ናይ ብሓቂ ሽም ረኺቦም። ስለዚ ኣነ እንታይ ክብል፣ እዚ ሰብ እዚ ናይ ብሓቂ ክስታይ ዝገብረኒ ፍልጠት ተትህልዎ ገለ ተትህልዎ ከዓ ክስታይ ምኾነ ነይሩ፣ ግን ዋላ ሓንቲ ከዓ የብሉን። ናብዚኣ